كمي كنيوم كبرات تعذبتنا لو عن تحزلكم مصي زلكم مدب دما بزعبا TRV زبال وي دما إذا منجست كندا أتاتي وزلو نزب بروسس كيرون بناي مرع بروسس كيرون بفلاي ناب كندا نخاطو زحسبو زلو سبات حصير فيزا توهيبو أو 30 معلتات ناب كندا نمئتاو استجبره متستاو علمو بزعبو يزارب لو معنتي إذا فيديو مجمرة لايك شير and subscribe تقول لي محسن كتيلا نعتمد بكوستو كندا زركب مينستري إيميغريشن نبروسس درابيتات ويدوما إذن يمرع بروسس نملو مكلت أف حد الشقومتات كان دوصدو بقلات إسران شدشان قومبات أفريقا ماندو إذي ب-TRV ويدوما Temporary Residence Visa زبل السمت واهيبو زلو كابت أبلاي دحر مقباركا أوشت 3 معلتات كم زودا قالي تصامالو بخمز دما كاب كندا نيمرع بروسس تغير لو مبستفل على حقرات صدبيو أولا صدرا وقلتوف ناب كندا كغشون مسدرهم كالتيفون كونن إيام المحجي بمنجست كندا بمرعا ويدما بسدرا بيتات زمت نبر بروسس حدا عينت راينيرو سدما Permanent Residence Visa ويدما PRV زبال نبري مالتي إذي كاب قنبت كلتشن إسران سنة تاتاتي موزلوغن كلتا عينت كوينو PRV زبالالو تي كل جزينة تبيو مالتي تي كندا زلو زمد كا بروسس كيرو تبيه كا خون كله تي temporary residence visa زبال جن كساعت بروسس كا تتصاريو تقبلو خا أخند أبزل لخا هاجر مقمات أب كندا مقمات زحجز نجز ياو زخون فيزا هو خامالتي TRV نقول زلنا ويد ما residence visa جن انتاي إذا residence visa انتاي نسيلكم زخوان سب نسدرا بيت ويد ما بزحت جزين ريوز ناي فاميلي بروسس نبلو وي ناي مرعا بروسس نبلو تي اب كندا خوينو نت او كب كندا وط ازولو سب ناي مرعا بروسس ابزغورلو تفي كاب كندا وط ازولو سب كساعت بروسس وديو زطبه انتي يقبرالو غزياو فيزا وي دما تمبراري فيزا بمنجست كندا يوهبومو اوشت 30 معلتات ناب كندا ياتو مالتي كساعتي فيزو وي دما بيرماننت ريزيدنس فيزا زباحال كساع نسو بروسس تغيرلو وتقبلنا كلنا ويد ما يتقبلنا كان كساع زباحال اتسبب كندا تصنحمو فيزا بتودالو permanent residence از مالتي تقومتات زير temporary residence visa ግን ኣብዚ ኮነ ዝውድእ እቲ ሰብ ፕሮሰስ ተገይሩሉ ኣብ ውሽጢ 30 መዓልታት ናብ ካናዳ ይኣቱ ንብሎ ሰብ ዝበዝሕ እንታይ ዝገብር ንርእሱ ወይ ከዓ ንስድራ ቤቱ ንምሕጋዝ ስራሕ ይኽደል ዝፍትን ስለዚ ድማ እቲ መንግስቲ ካናዳ እቲ TRV ዝበሃል ቪዛ ተዋሂብካ ናብ ካናዳ ኣብ ዝኣትኻሉ ክፉት ነፃ ናይ ስራሕ ፍቃድ ወይ ድማ ወርክ ቪዛውን ይህበካ ማለት እዩ ስለዚ በዚ መሰረት እቲ TRV ንብሎ ዘለና ግዜያዊ ቪዛ ሒዞም ብቋሚ ሬዚደንስ ቪዛ ሰብ ምሳመ ምልከተ ንግዚኡ ክሳዕ ንሱ ዝሳለጥ ወርክ ቪዛ ክወሃብ ማለት እዩ ዛዕበየ ሕቶ ዝኸውን ግን እዚ ታታቶ ዘሎ ሓፂር ቪዛ ወይ ድማ temporary visa ንምንታይ መንግስቲ ካናዳ ዝጓየሉ ዘሎ ይኩም ተሓስቡ ገርመኩም ካናዳ ሽሕኮ ካብ ዝተፈላለዩ ሃገራት ብፕሮሰስን ካል መንገድታትን ሰብ ናብ ሃገሮም እንተእተው ክሳብ ሕጂ ግን ሕፅረት ጉልበት ቁጠባት ሃገር ይሃሰይ ዘሎ ስለዚ እዚ መደብ ንሕፅረት ጉልበት ካናዳ ዓብ ፍታሕ ኢሎም ስለ ዝሓሰቡ እዮም ነዚ መንገድታት ዝእተውሉ ዘለዎ ማለት እዩ እንድሕር መብዛሕትኡ ግዜ ንርኢ ኮይና ዝበዝሕ ሰብ ፕሮሰስ ተገይሩሉ ናብ ካናዳ ፕሮሰስ ተገይሩሉ ጽበ ዳርጋ 99% ኩሉ ግዜ ይቅበሉ እዮም አንለስ ዝኾነ ጌጋ ተፈጢርካ ወይ እቲ ፕሮሰስ ዝገብረልካ ዘሎ ሰብ ዝኾነ ጌጋ ተዘይፈጢሩ መብዛሕትኡ ግዜ ተቀቢሎም ዘእትውካ ስለዚ በቲ ናይ መንግስቲ ካናዳ ዘሎ ኣተሓሳስባ እቲ ሰብ ናብ ካናዳ ምእታው ዘይተረፎ ቅድሚቲ ፕሮሰስ ሳሊጡ ምውድኡ ኣብ 30 መዓልቲ ናብቲ ሃገር ኣትሞ ዝኾነ ስራሕ ኣብ ዝኸፈተሉ እንታይ ይገብራሉ ነቲ ሃገር እቲ ናይ ጉልበት ቁጠባ ዝበሃል ወይ ድማ እዚ ሌበር ንብሎ ነቲ ቁጠባ ናይ ሃገር ዘማዓብል ይሕግዘሎ ማለት እዩ ሓደ ሰብ ካብ ኣብ ኢትዮጵያ ድዩ ኣብ ኡጋንዳ ድዩ ኣብ ሱዳን ኮይኑ ካብ ፕሮሰሱ ኮፍ ኢሉ ጽበ ኣብ ካናዳ ይኣትሙ ስራሕ ኣብ ዝጀመረሉ ቁጠባ ናይቲ ሃገር ክሕግዝ ይኽእል ኢሎም ምሕሳብ እዮም ነዚ temporary residence visa ዝብል ኣታተየምሉ ዘሎ ማለት እዩ ኣብ መወዳእታ ክብሎ ዝደሊ እዞም
ፕሮሰስ ገይሮም ወይ ድማ እዞም ኣብ ካናዳ ዘለዉ ስድራ ቤታትና ፕሮሰስ ገይሮም ወይ ናይ ፒአር ወይ ቋሚ ሬዚደንሲ ኣፕላይ ገይሮም እና ዘለዉ ንግዜያዊ ቪዛ ወይ ድማ ቲአርቪ ኣፕላይ ክገብሩ ከም ዘለዎ ሚኒስተር ናይቲ ኢሚግሬሽን ሚኒስተር ፍሬዘር ሓቢሩሎ ማለት እዩ። ስለዚ ዝኾነ ሰብ ኣብ ካናዳ ዝቕመጥ ስድራ ቤትኩም እንድሕር ኣሎ ወይ ድማ ፕሮሰስ ገይሩ ትፅበይዎ እንድሕር ኣሎ ኮይኑ ቀልጢፉ ኣብ ኢሚግሬሽን ከይዱ ኣፕላይ ክገብር ከም ዝኽእል ሓቢሮም ኣለዉ ማለት እዩ። እዚ መፅኢ ዘሎ ኦፖርቹኒቲ ግን ንመርዓ ዝኸዱ ጥራይ እዚ ብቤተክርስትያን ወይ ብቢዝነስ ወይ ብዝኾነ ካልእ ዝግበር ኣብዚ ኣይመልክትዎን ዘሎ እዚኦም ኣመልኪቶም ዘለዉ እዚ ናይ መርዓ ወይ ፋሚሊ ፕሮሰስ ዝበሃል ጥራይ እዩ ማለት እዩ። ዝያዳ ሓበሬታ ድማ canada.ca ብዝብል ናይ መንግስቲ ካናዳ ኦፊሻል ዝኾነ ዌብሳይት ኣሎ ኣብኡ ኸድኩም ቸክ ክትገብሩ ትኽእሉ ኢኹም ማለት እዩ። ካልእ መዓልቲ ብኻልእ መደብ ክሳዕ ንራኸብ ኣብ ዝወድእ ኣለኹ መደበይ ሰላም መዓልቲ